ሎሜንታ። ተመሳሰልቲ እንድየን ህይወትን ግራትን፣ ኮብኪብካ ትምርሽ መትከልን ትዕግስትን፣ ከምቲ እኽሊ ብዓውዲ ስርናይን ክርዳድን፣ ኣብ ናብራ እውን ንቡር እዩ ሰናይን ግናይን። ዕርፊ ዘጽንዐ እዩ ዝድርኻ ነፍሲ፣ ከም ወርቂ ብሓዊ ዝኹላዕ መሊሱ። ፈተነ ያ ዓለም ካብ ጻጻት ደረታ፣ ዕርፍኻ ምጽናዕ እዩ ናይ ዕላማ ቃታ። ምስ ዝነፍስ ንፋስ ናብዝን ናብትን ዘለ፣ ትስዕሮ ያ ዓለም ዕርፉ ንዘስፈለ። ኣብቲ ቃድራ ግራት ናይ ህይወቱ ሽዕበት፣ ዕርፊ ጽኒዑ ግጥም ዝፍንጥስ ንስበት። ንሱ እኳ እዩ ዕጉብ ብጸጋ ሓርኮትኮት ዘመስግን ንጻማ ትሕዝቶ ባርኾት። ከምቲ እቶን ምንባር ዘይፈሊ መሽረፈት፣ መዘዝዩ ስንፍና ኣይቅርዑን እዩ ህይወት። ድሮ ጸሓይ ሞይታ ወርሒ ተጸደፈት፣ ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። እውይ፣ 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 ክትፈልጥዮ ዲኻ? ኣበይ ክትፈልጥዮ? ኣብ ገዛ ይበልዕ፣ ኣብ ገዛ ይሰቲ፣ ልክዕ ከም ሆቴል እዩ ክድቅስ ዝመጽእ። ንዓ ዘድልያ ነገር ኣማሊእካ ይቕረ ሓቲትካ ክትንገር ጥራሕ እዩ ዘለዎ። መን እዩ ዘጨንቐን ዘሎ? ክብሪ፣ ትርእዮ እኳ ኢኻ ዘለኻ። ክኣፎ፣ ኣቦ ዝሓስባ ኣይሓስብን። ርሓቐለይ! ኣብዛ ጥቓይ ገጽካ ከይትቐርብ ርሓቐለይ! እንተ ንህና ኢኻ። ብዓብየ ከማን ህይወት ሓፍተይ ፋሕ ኢሉ ኣሎ። ሳንዲ ደሓን ዲኺ? እንታይ ክኾንኪ? ኣታ ታይ ውርደት እዩ፣ ኣታ ታይ ውርደት እዩ፣ ሎማዓንቲ ተዋሪደ ዘለኹ። እስኪ ከይትግርህቲ ፍጥረት፣ ብኣይ ትጭነቕ ደላ ሰብ ደይኮነትን። እቲ ንዓይ ዝብድል ዘሎ በዳሊ ክልቴና እዩ ኢላ ትረኽባ። ኣቲ ሳኒ፣ ከምኡ ዘይበሃል። እንተኾይኑ ዘይበሃል፣ ይበሃልን ፈረቓን። ንክልቴና ደይኮነን በዲልና ደሎ። ኣብ ልዕሊ ክልቴና ደይኮነን ቸይ ቸይ ድብል ደሎ። ቅሳነት ሓፍተይ፣ በጃኺ እባ መዓድለይ። ኣነ ዶ ምዕዶ ሰሚዐ እየ ትራህዋ? ኣነ ዶ ዝሰምዕ እዝንን ዝርዳእ ልብን ኣለኒ እዩ? ዝሰምዕ እንተዝኸውን ደኣ ማዕዳኺ ዘይሰምዕ፣ ምኽርኺ ዘይሰምዕ። ኣነ ዝሰምዕ እንተዝኸውን ናብዚ ጭንቀት እዚ ምወደቕኩ። ኣቲ በጃኺ ኢለኪ ስቕ በሊ። ዋእ፣ መዓት ሰብ እኳ እዩ ዘሎ ኣብዚ ከባቢ። ወይ ግደፍኒ ቅሱ፣ ወላ ሸሓት ሃለዉ፣ ወላ ብጽርግያ ንሃሉ ግደፍኒ። እዋእ፣ ሳሌም። ኣነ እኮ ሓንቲ ክብረት ዘይብላ፣ ጓል ጽርግያ ዘይትፍጽሞ ዝፈጸምኩ ብላሽ ሰብ እየ። ሄይ፣ ሳሌም፣ ኣብዚሕኪ ሕጅስ። ኣነ ዶ ተኾይነ ኣለኹ እየ? እንታይ ኢኺ ዘይከውን ትዛረቢ? ዕድልክን መጻኢኽን ብሕጂ እንዲ ግዲ። ተስፉ ከይትኾኒ። ብዘጋጠመካ ነገር ዓኽ ምባልን ምብርካኽን ዘይኮነስ፣ ንዕኡ ክትሰግር ምፍታን እዩ ሰብ ዘብለካ። ሕጂ እሞ ኣመና ኣሕሪቕክኒ። ኣመና ተሕርቕኒ ኣለኺ ሳላ ሓፍተይ። ዋእ፣ ከሕርቐኪ እየ እምበር ከመይ ገይረ ደኣ ከሐጉሰኪ ትራህዋ? ኣነ ሕማቕ እንድየ። ሓንቲ ጉሂኽን በኺኽን ዘይትጸግብላ ብላሽ ሰብ እኳ እየ። ሳሌም፣ ሕጂ እውን ሰብ ዝገብረካ ሓሳብ ሕሰቢ እየ ዝብለኪ ዘለኹ። ስምዕኒ፣ ካባይ ልክዕ እዩ፣ እቲ ጌጋ ዘይምፍጻም ኣይተማሃርክን። እቲ ብድሕሪ ጌጋ ዘሎ ህይወት እውን ክትመሃርሉ ኣለኪ። ሰብ ሓንሳብ ጌጋ ስለ ዝፈጸመ፣ መዋእሉ ብጉጉዩ ይነብር ማለት ኣይኮነን። እወ፣ ጽቡቕ ኣላ። ስምዕያ ኢኺ። ደሓር ከኣ ከምዚኣ ዓይነት ሓፍቲ ምርካብኪ ኣዚኺ ዕድለኛ ኢኺ። እንታይ ማለት እዩ እንድዒ? እንድዒ እኮ ትርጉም የብሉ። ትርጉም የብሉ፣ ቁም ነገር የብሉ። ኣነ ከማን እንድዒ ወላሂ። ኣቶም ሰባት ራህዋ ቀዲማ ተነጊራታ ኣኺልና እዩ። ኩሉ ሓደ እንታይ ፍልልይ ኣለዎ? ዋላ ንሓንቲ ነጊርናስ እንታይ ኢና ከነድሕን? ንፍትን ኣታ ጂሚ ንፍትን። ብክልቲኡ ወገን ዕድመ ተዓዲሉ ዳስ ጥራሕ ምስራሕ ተረፎ መርዓ እኮ እዩ ዝብተን ዘሎ። ዋ፣ ንሕና ንክንፍትን የብልና እንዲ ጀማል። ራዊተይ፣ እዚ ሰብ እዚ ነዛ መርዓ ክትካየድ ኣይደለያን። ሓሳቡ ዝቐየረ እዩ ዝመስል። ይመስል ጥራይ ዘይኮነ፣ ሙሉእ ብሙሉእ ሓሳቡ ቀይሩ እዩ። ሕጂ እኮ ሕሊፍ ሓሊፎ ቴሌፎን ምቕባል ይኣብዩኒ። ካልእ ኣማራፂ ኣሎ። ኣሃ። ወላ እኳ መሰረታዊ ፍታሕ ተዘይኮነ፣ እዛ መርዓ ኣትያ ስለ ዘላ፣ እስካዕ እዛ መርዓ ትሓልፍ ሳምራዊት ዘይትሰምዓሉ ኩነታት ምፍጣር። ያ ክብሪ፣ ከመይ ኣቢሉ ጽቡቕ ይኸውን? ናይ ሳምራዊት ምስማዕን ዘይምስማዕን እኮ ካብ ድሌትናን ቁጽጽርናን ወጻኢ እዩ። ደሓር ከኣ ከይነገራ፣ ያዕኒ፣ ከመይ ኣቢልካ ስቕ ይብላን ኢልካ ትሓስብ? ሎም መዓልቲ ከማን ኣይውዕላን። ወንታይ ትርጉሙ፣ ወንታይ ረብሓ ኣለዎ? ጂሚ፣ እኽለ ማይ እኮ እዩ ፈሲሱ ዘሎ። ህዝቢ እኮ እዩ ተዓዲሙ ዘሎ። እዞም ስድራ እዚኦም ዘዳለዎ ውራይ ብውሕዱ ብውሕዱ ብሰላም ክሓልፈሎም ኣለዎ። ያ ክብሪ፣ ናብ ሶኒ ዘይቅጽል ሰላም እሞ እንታይ ክዓብስ? ተዋስኦ እዩ እዚ ቲያትር። ላግጺ። እታ ጂሚ ግደፈና ኣሎ። ኩሉ ናይ ዓለም ነገር ድራማ እኮ እዩ። ኣብ ኩሉ ነገር እንታይ እዩ ጥዑይ ነገርን ቅንዕናን ከሎ? ራዊት፣ ፈጺምኪ ምሳይ ኣለኻ። ተዓኒድኪ እኮ ኢኻ ዘለኺ። ኩሉ ነገር ዝዓንድ እንድዩ። እንታይ እሞ ክብል? ካብ ምዕናድ ሓሊፈስ እንታይ ክብል? እንድዒ ገለ ነገር ትብልኒ። ገለ ነገር በልኒ በጃኺ። እዚ ከብዱ እኮ ጨኒቕኒ ዘሎ። ሄሎ ሃኒ። ክብሪ ሓወይ፣ ረቢሸካ ዶ? ከመይ ቀኒኻ? ደሓን እየ፣ ደሓን እየ። ጽቡቕ ኣለኹ። ኣብ ስራሕ ዲኻ ዘለኻ? ኖ፣ ኣይኮንኩን። ኣብ ሓደ ጉዳይ ኣለኹ። እሞ ረቢሸካ እየ። ክስታይ እንድየ ክብለካ ደልየ። ሃኒ ሽኮር፣ ሕጂ ቁሩብ ብናይ ሓደ ዓርክና ጉዳይ ስለ ማራ ቢዚ ዘለኹ እየ እምበር፣ ጠፊኤ ከም ዘለኹ ርዳእኒ። ክንራኸብ ኢና ኣብዚ ቀረባ መዓልቲ። ኖ፣ ኖ፣ ስራሕ እንዲኻ? ኣነ እምበር ረቢሸካ ኣለኹ። ኖ፣ ኖ፣ ደሓን እየ። ኣይረበሽክንን፣ ክድውለልኪ እየ። ንዓይ እኮ ኣውራ ኣውራ ናይቲ ትፈልጦ ነገር እዩ ከቢድኒ ዘሎ። እወ፣ እወ፣ ርዳእኒ እዩ። ቀልጢፍና መዕለሚ ክንገብረሉ ኢና ሕራይ። ሕራይ በል። ቻው። ቻው ሃኒ። ራህዋ፣ ብዘይ መጠን ኢኺ ገሪምክኒ ዘለኺ። ወይ፣ እንድዒ። ዘይንስኺ ኮንክኒ። እዋ። እዋ፣ ኣይትበሊ። ናይ ብልበይ እየ ዝብለኪ ዘለኹ። ንስኺ ሞራል ትህብኒ። መፍትሒ ሓሳባት መጭው ራህዋ ዶ ኣይኮንክን? መፍትሒ እትስእኖ ነገር እኮ እዩ ኮይኑ ምትሰምሩ መዓል። ገለ በልኒ ራህዊተይ። ንስኺ እንዲኺ መማኽርተይ። በጃኺ ገለ ነገር በልኒ፣ ትተዓዘቢ። ስማዕ ሃብቶም፣ እዛ ውራይ ናባኹም እያ። ንዓኹም እያ ትጽበ ዘላ በቃ። ደሓን፣ ደሓን። ኣያ፣ ቅሰን። ንኹሉ ነገር ከይትስከፍ ኣብ ኩሉ ጉዳያት ከነኹርዓካ ኢና ኣጆኻ። ንስኻን ኣብርሃም ከኣ እኮ ካብ ቀደም ጀሚርኩም ዋናታት ኢኹም። ይህናይ ደኣ። ዋናታት ጥራይ ዲኸ? እዚ ውራይ እዚ እኮ ውራይ በይንኻ ኣይኮነን፣ ውራይ ኩላትና እኮ እዩ። ጽቡቕ ጌርና ክንዕጠቕ ኢና እታ ግድኻ። ሓቅኻ፣ ኖ፣ ኖ፣ ንስኹም ኣይትዕጠቑን ኢኹም። ዋ፣ እንታይ ደኣ? ንስኹም ነቶም ተዓጠቑ ኢኹም ትቆጻጸሩ። ርኢኻ ኣለኻ ኣብ ከምዚ ውራይ እኽለ ማይ ናይ ዝተቐረበ ኣይኮነን። ተዓጠቓይ ዘኽፍኣካን ዘጸብቐካን። ንሱስ ሓቅኻ። ውራይ ብዘይ ተዓጠቓይ ከኣ ኩሉ ብላሽ እንዳኣሉ እያ። ብላሽ እወ። ኩሉ ብላሽ። ራህዋ፣ ኣይትሓዝለይ ደኣ እምበር፣ ገለ ክትነግርኒ ዘይደለኺ ዝሓበእክለይ ነገር ኣሎ። ዋ፣ ሳምሮ። እወ፣ ዘይትነግርኒ ንምንታይ ትሓብእለይ? ሳምራዊት በጃኺ ኢለኪ፣ ዋ። ገጽኪ ግን ከምኡ እዩ ዝብለኒ ዘሎ። ኩሉ ነገራትኪ ስቕታኺ ተበርሃኒ። ክረኽቦ እየ ምሽ ኢልክኒ ኔርኪ። እሞ ይረኸብኮ። ሕጂ እሞ ደውልሉ፣ ቁጸርዮ። ንሎሚ ኸኣ ቁጸርዮ። ሽዑ ብሓንሳብ ከይድና ሓዲኡ ንገብር። ኣንቲ ሳምሮ፣ እንታይ ኮንኪ ጓለይ ህወኽወኽ ትብሊ? ኣታ ኣንታ ሃዊኸ ድየ? መርዓዊ ከይሓዘ ዓርኪ ሓዘ ትበሃል? ከምኡ እኮ ኮይኑ ዘሎ። ዝሓዝናዮ ዝጨበጥናዮ ዘይብልና እኮ ኢና ዳስ ንተክል ዘለና። ራህዋ፣ ሕሰብዮ እሞ ደውልሉ እንዶ ግዳ። ሃብቶም። መርሓባ። ይቕረብ ይርሓቕ ካብዚ ቤተሰብ ዘይተዓደመ ሰብ ከይህልወና። ኣብ ከምዚ ውራይ ከኣ እኮ እቲ ዝቐረበ ሰብ እዩ ዝርሳዕ። እሞ ዘይሰምዐ ደኣ ኣሎ ዶ ትብሎ ኢኻ? ኣይመስለንን። ኩላ ብዓጀባ ሰሚዓ እንታይ ግድኸያ? ምልኣኽ ደኣ ንኹሎም ልኢኸሎም እንድየ፣ ግን ኣይፍለጥን ኢለ እየ። ወረቐት ኣሎ ኣብ ገዛ ተማላእየን እሞ፣ ኣይሰማዕኹን ዝብለካ እንተረኺብካ እናሃብካዮ ትኸይድ። ካብ በልካስ ሓራይ እምበር፣ ዓድሲ ኩላ ሰሚዓ እንታይ ግድኻ? ኩላ ዝተረፈት የላ እንታይ ግድኻ? ዓዲ ደኣ ሞቐ እንድዩ። ብዘይብኦም ደኣ ንዖም ሒዝካ እኮ እዩ ተወግዒ። ኩላ እታ ማይ ቤት ነጊረያ እየ። ጽቡቕ። ኣንታይ ኢኺ ኮንኪ ምድዋል ትኣብዪ ዘለኺ? ክድውለሉ ስለ ዘይደለኹ እኮ ኣይኮንኩን። እንታይ ደኣ? ቁሩብ ትርግጋእ ኣቢልና ክንድውለሉን ክንረኽቦን እዩ ዝሓይሽ። ከመይ ጌርና ኢና ንረጋጋእ? መመሊሱ ዝገድድ ጸገም እናሃለወናስ ክንረጋጋእ? መመሊስና እምበር ንገድድ። ዘይሕሰብ፣ እዚ መርዓ እኮ ክልተ ሰሙን እዩ ተሪፍዎ ዘሎ። ትፈልጢ ዲኺ? ካብ ጽባሕ ሰንበት ሰሙን። በጃኺ ለልኪ ደውልሉ። ኣንቲ እንታይ ኢኺ ዝእብየኪ ዘሎ? ኣንቲ ሳምቦ፣ ንዓኺ ዘይቅበለኪ ተኾይኑ እኮ ንዓይ እውን ኣይቅበለንን እዩ ማለት እዩ። ፈትኒ እሞ፣ ፈትኒ። ኣይትጽውዕን እያ ዘላ። እስከ ሃቢ፣ ሃብ እሞ፣ ካብ ባዕለይ ክደሊ። ንኺድ ዶ? ናበይ? ናበይ ክንከዶ? ገዝኡ። ዋ፣ ኣንቲ በስመ ኣብ እንዳ በሊ፣ እንታይ ኮንኪ ኢኺ? ኣትልም እምበር ኢላ። ደሓን እዩ፣ ጽቡቕ እንዲና እሞ ዘለና። እንታይ ኮንኪ ዓቕልኺ ተጽብቢ? እንታይ ኢኺ እሞ ክትብልያ? ናብኣ ኣይኮንኩን። ናብ ሳምራዊት? ኣንቲ እንታይ ኢኺ ጓለይ ንስኺ? ኣንቲ ትነግራን እያ እዚኣ። ኣታ ሓፍተይ፣ ብዛዕባ ምንጋር ንዓይ ዝምልከት። ንስኺ ክብረትኪ ሒዝኪ ስቕ በሊ። ክብረትኪ ሒዝኪ? እንታይ ክብረት ኣለኒ ድዩ ኣነ? ኣነ እኮ ክብረተይ ዝቐንጠጥኩ፣ ክብረተይ ነዚ ሓሳዊ መታለሊ ኣሕሊፈ ዝሃብኩ ሕስርቲ ሰብ እየ። ኣቲ በስመ ኣብ እንዶ በሊ። እዚ ነገር እዚ ኣብ በይንኺ ድዩ? ደሓር ከኣ ንሰብ ዘጋጠሞ ዶ ኣይኮነን ኣጋጢሙኪ ዘሎ? ኣቲ ቁሱ፣ ንሰብ ዘጋጥሞ ኣይትበለኒ። ከምዚ ንዓይ ኣጋጢሙኒ ዘሎ ንለባምን ጥንቁቕን ሰብ ኣየጋጥሞን እዩ። ንኸምዚ ኸማይ ዓሻ፣ ኣርሒቓ ዘይትሓስብ ዝንግዕቲ ግን የጋጥም እዩ። ስምዒ እንዶ፣ ራህዋ ዶ ዓሻ እያ? ካብ ራህዋ ትልብምን ትነፍዕን ጓል ኣላ። ስለ ዝኣመነት ግን ኣጋጢምዋ። ሰብ ኳንካ ንሰብ ክትኣምን ግድን እዩ። ደሓር ከኣ ንሰብ ዘይኣመንካስ ንመን ኢኻ ክትኣምን? እምነትካ እንድዩሞ ዘግድዓካ ኣቲ ቁሱ። እውይ፣ ሰብ ክእመን ዘይብሉ ፍጡር እዩ። ክትኣምን ኢኻ እምበር እንታይ ደኣ ክትገብር? እናተጠራጠርካ ክትነብር? ዘይኮን በጃኺ ኢለኪ። ካብ ጌጋታት ዘይኮነ ካብ ዓወታት ራህዋ ተማሃሪ። ዓባይ ኣብነት ዝኾነት ሓፍቲ እሞ ድማ ኣጆኺ ትብለኪ ሓፍቲ ኣላትኪ። በጃኺ እባ ሓግዝና። ንዓይ እውን ኣምላኽ እዩ ተኸላኺሉለይ እምበር ካብዚ መታለሊ መብራህቱ መጋጠመኒ ነይሩ። ሓቂ ተደሊኺ ኣባይ ከማን ምኸፍአ። ሕጂ ግን ጽባሕ ምሳኺ ከይደ መርመራ ክገብር እየ። ናይ ምንታይ መርመራ? ሓፈሻዊ ኩነታት ጥዕናይ። ኣምላኽ ደኣ ይከላኸለለይ እምበር፣ እዚኣቶም ኣበይ ደኣ እሙን እዮም? እንታይ እዩ እቲ ጸገሙ? ኣቶ ኣቦ፣ ቴሌፎን እኮ እዩ ዘየልዕለኒ ዘሎ። ከመይ መልዓሊት ቦቕ ክተብሎ እቲ? ብቐደሙስ ምስ ሓደ ጊምጢ ዝኾነ ሰብ እንዳ ኢኺ ቀሪብኪ። እሞ እንታይ እዩ ዝግበሮ? እንታይ ኢና ንኾኖ ሕጂ? ሃገር ሙሉእ ዓዲምናስ ክንከፍእ? እዋይ፣ እዋይ፣ ተዋሪድና። ሰብ ዓዲምና ተዋሪድና፣ ተዋሪድና፣ ተዋሪድና። ስምዒ፣ ስሬና ከይተፍትሕና ዝገበርኪ ጌርኪ ረኺብኪ ሓንቲ እያ ትገብሪ። እንታይ ደኣ እሞ ኢልክያ ማለት እዩ? ዋላ ሓንቲ። እንታይ ማለት እዩ ዋላ ሓንቲ? ዋላ ሓንቲ ደኣ ዋላ ሓንቲ ኣንቲ ሳሌም፣ ዋላ ሓንቲ ክብላ ኣይከኣልኩን። እሞ ስለምንታይ ነዚ ኣረሜን እዚስ ክትሽፍንሉ? ኣንቲ ሳሌም፣ ክሽፍነሉ ኢለ እኮ ኣይኮንኩን። ክትሽፍንሉ እምበር እንታይ ደኣ እሞ? ሳሊ፣ ብጭንቀት ተዋጢራ ዓቕላ ጸቢብዋ ንዘሎ ሰብሲ እንታይ ኢለ እሞ ክነግራ? ነገር መሰበርኳስ ገለ ተኾነትከ? ኣዝዩ ከቢድ እኮ እዩ። እሞ እንታይ ሕጂ? ከይነገርክያ ስቕ ክትብሊ? እንዴ! እንድዒ እንዶ ኣይትበልኒ ራህዋ፣ እንታይ እንድዒ ደኣ? ውይ፣ ኣንቲ ሳሌም፣ እንታይ ደኣ ኣለይ እሞ ክብለኪ? ንዕናይ ዶ ግዳ? ኣይንኸይድን ኢና። ሳሌም፣ ቸክ እኮ ትገብሪ ኣለኪ። ኣይከይድን እየ። ናብ ሕክምና ደይኮንኩ ከዓ ናብ ሳምራዊት እየ ዝኸይድ። በልኪ ከመይ ቀኒኻ መሓመድ ዓርከይ? ኣልሓምዱልላህ ረብል ዓለሚን። ጽቡቕ ኣለና። ጠፊእናካ ጥራሕ ባዴነ ተኽለ። ኣይ፣ ምጥፋእ ደኣ ክትጠፍእ ኩሉ ግዜ ዶ ትመጽእ የለኻን። ዛህራ ኸ ደሓን ዶ ቀንያ? ደሓን እየን፣ ደሓን። በስ ቁሩብተይ ጥዕናስ መድለየን ነይሩ። ኣይ፣ ኣይጠዓየትን እምበኣር። ሰብ እንድሕር ኣሪጉ፣ ሓንሳብ ርእሰይ ይሓመኒ ኣሎ ይብል፣ ሓንሳብ ሕቆይ ይብል። ጸገም እዩ እርጋን። ረቢ ብጽቡቕና ይውሰደና ተኽለ ዓርከይ። ወይ፣ ድሕር ኣሪግካ ጸገም እዩ። ከም ሓፍቲ ክትርእያ መሓዛኺ ዶ ኣይኮነትን? ኣንቲ ሳሌም። ኖ፣ መልስለይ። ናብ ገደል እንዳጸደፈት ስቕ ኢልኪ ትርእያ ኣለኺ? ንሓፍትኺ ዘንበዐ፣ ዕድል ሓፍትኺ ዝሰባበረ፣ ንዓኻ እንዳንበዓ ክነብር ስቕ ኢልኪ ትርእያ ኣለኺ? ኣነ ግን እንታይ ይመስለኒ ኣሎ መስለኪ? ብዛዕባይ ኮነ ብዛዕባ ሳምራዊት ወላ ሓንቲ ትሓስቢ የለኽን። ብዛዕባ መን ደኣ? እንድዒ፣ ብዛዕባኡ። ሳሌም! ዋ፣ ተኽለ ዓርከይ፣ ሎሚ ብሓደ ዓቢ ቁም ነገር መጺአካ ኣለኹ። መሓመድ ዓርከይ፣ መሓመድ ዓርከይ፣ ዳ ኩሉ ግዜ ቁም ነገር ሒዝካ ምስ መጻኻ፣ ኣይ ናይ መዓልቲ ክብለይ ቁም ነገር መጺኻ ትፈልጥ? ላ፣ ላ፣ ላ። ናይ ሎሚ ፍሉይ፣ ፍሉይ፣ ፍሉይ። ተኽለ ዓርከይ። ናይ ሎሚ ደኣ እንታይ ደኣ ኮይና እያ? ሳሌም ሓፍተይ፣ ምስ ብቓንዛኺ ትቕንዞ ሓፍትኺ እኮ ኢኺ ትዛረቢ ዘለኺ። እወ ራህዋ፣ ግን ቃንዛይ ናብ ሳምራዊት ክሓልፍ የብሉን። ንሳ እውን እኮ ክትቅንዞ ኣይደልያን እያ። ግን ከኣ ትቕንዘዎ ዘላ እውን እኮ ኣይወሓደን። እሞ ካብ ነባሪ ቃንዛ ኣገላጊለያ። እዚ ሕጂ ትቕንዘዎ ዘላ ቃንዛ እኮ ግዝያዊ እዩ። እሞ በሊ ቁሩብ ዕድል ሃብኒ። ናይ ምንታይ ዕድል? ክሓስብ ኣቲ ሳሌም፣ ቁሩብ። ብዛዕባ እቲ ፈሲሱ ዘሎ እኽለ ማይ ዲኺ ትሓስቢ ዘለኺ ዋላ ብዛዕባ ሳምራዊት? ብዛዕባ ኩሉ። እንታይ ኢኻ ትብል ኣንታ? ያዕቆብ ዝወድኻ? ዝኣላይኻ? ኣይወ ንሱ። እቱ ትሌጣ። እዚ ገጹ ከይረኣናዮ ኩሉ ግዜ ብሰናይ ተግባራቱ ጥራይ ንምርቖን ነመስግኖን ንውዕል ዘለና እሞ እንተ ክነውጻሉ። ወሸለ ሰሊጡ ዲኻ? ክሰልጥ እዩ ግዲ ይብልካ። እታ ቆልዓ ጥራይ ትሓግዘና። እንታይ ከይትብል ቆልዓ ዋላ ትመክረ ትእንስ? ኣይፍለጥን እዩ። ልዕሊ ያዕቆብ ኣበይ ክትረክብ? እዚ እኮ ፈታዊ ሰቡ፣ ፈታዊ ህዝቡ፣ ፈታዊ ሃገሩ፣ ልዕሊ ኩሉ ኸዓ መኽበሪ እቶም በጃ ዝሓለፉ ስምኣታት እዩ። ከመይ ዘምሰለ በዓል ሰፊሕ ልቦና እዩ መሲሉካ ተኽለ። ልብካ ሸነብካ ጸፍቡ። እፈልጥ፣ እፈልጥ። ኣይ በቲ ንዓኻ ኩሉ ግዜ ዝገብሮ ሰናይ ተግባር እንዲና ንምርቖን ነመስግኖን። ግንስ ኣነስ እታ ስክፍታይሲ ነቦይ ክኣሊ እየ ስለ ትብል እየ። ዋይ እዚ ተኽለ ዓርከይ፣ ንኹላትኩም ዝኣሊ እናረኸበት ንዛ ሓንቲ ተውፀሉ የብላን። ንዓኣ ኣኽቢሩ ንዓኻ ከክብረካ እዩ። ክለ ክለ ይትግባእ። ኦኬ፣ ደሓን። ኣብዚ ነገር እዚ ከም ዘይንረዳዳእ ተረዲእኒ ኣሎ። ስለዚ ንስኺ ብዝመስለኪ ኺዲ፣ ኣነ ኸኣ ዝመስለኒ ክገብር እየ። ሳሌም፣ ልቦና ዝበሃል ነገር ኣሎ፣ ሓራይ? እንታይ ልቦና? ከይነገርክያ ስቕ ምባል እሞ ንሱ ኣብ ልዕሊኣ ተደጋጋሚ በደል ክፍጽም ዕድል ምሃብ፣ ንሱ ድዩ ምስ ልቦና ተቖጺሩ? ሳሌም፣ ተረድእኒ እንዶ። ተረዲእኩ እኮ እየ። ዘይተረድኣኒ ነገር ዶ የለ? ኣይተረዳእክንን። ፈጺምኪ ኣይተረዳእክንን። ኣነ ኣብ መንጎ ክልተ ዓበይቲ ነገራት እየ ተቐርቂረ ዘለኹ። ሕራይ እንታይ እዮም እቶም ዓበይቲ ነገራት? ኣብ መንጎ ምንጋራን ምስ ተነግረት እትኾኖ። ዋ፣ እንታይ ከይትኸውን? ዋ፣ ኣንቲ ልባ ጥፍእ ትብለሉ ሰብ እኮ እዩ። እንተኾይና ዘይትኸውን። ራህዋ፣ ካብ ቀጻሊ ስቓይን ቃንዛን ኢኺ ተገላግልያ ዘለኺ። ዋላ ሓንቲ ኸኣ ኣይትኸውንን እያ። ዝኸውን ነይሩ ተዝኸውን እሞ ኣነ ምኾንኩ። መሓመድ ዓርከይ፣ ንስኻ ኩሉ ግዜ መባልዕተይን ከዋንየይን ኢኻ። እዛ ቆልዓ ድማ ጓልካ እያ። ዋላ ደኣ ኣነ ይውለዳ እምበሪ፣ ሓደ እያ ትብጽሓና። ባዕልኻ ዘዕበኻያ ቆልዓ። ኣይዋ፣ እዛ ብርኽትን ለባምን ጓለይ ነቲ ብሩኽን ንፉዕን ወደይ ተመንየዮ ኣለኹ። ጽቡቕ ትምኒት እዩ። ትምኒትካ ድማ ትምኒተይ እዩ። ኣምላኽ ጥራይ ይጸንበሮ እምበር፣ ኣነ ሕጉስ እየ። ንዕኡ ኸ ከምዚ ዝኣመሰለት ረኺበልካ ኣለኹ ኢልካ ነጊርካዮ ዲኻ? ናቱ ጸገም የለን። እንታይ ጸገም የብሉን ደኣ? ምስኡ ከይተላዘብካን ከይወዳእካን ዲኻ ክንዛረባ ነዛ ቆልዓ? ነቦኡ ነጊረዮ፣ ንሱ ኸኣ ኣቦኡ ከምዛ ናትካ ሕጉስ እዩ። ሕጉስ ደኣ ይኹን እምበር፣ ንሱ እኮ ኣይኮነን ከእትዋ። ሕጉስ ክኸውን ዘለዎ ያዕቆብ እዩ። ተኽለ፣ ብዛዕባ እዚ ኣይትጠራጠር። ነቦኡ ነጊረዮ እዩ። እንታይ ትጠራጠር ደኣ? ከመይ ጌርካ ኸ ትተኣማመን? ንበይኑ እኮ እዩ ዝነብር። ስኮብል እዩ። ቃል ኪዳን የብሉን ወሰበይቲ ይብሉን። መሓመድ ዓርከይ፣ ኣጣልላ ደኣ። ሓሳብካን ትምኒትካን ጽቡቕ እንድዩ፣ ግን ኣጣሊልካ ኣይግርም። ነዛ ቆልዓ ድማ ኣብ ዝተጨበጠ ዳኢና ከም ዝኣመሰለ ሰብ እደልየኪ ኣሎ ንብላ እምበር፣ ኣብ ህዋ ጠልጠል ድበለ ክንዛረብ ኣይንኽእልን ኢና። እዚ እኳ እንተገይራትልና እዩ። ደሓን፣ ደሓን፣ ናበይ ግደፎ። ደሓን እሞ የሳልጠልካ፣ ብወገነይ ናጻ እየ። እዛ ሞባይል ስራሕ ላይ እንዲ። ኦኬ። ክሳብ ሕጂ ተራኸብኩም? ኣይተራኸብና። እንታይ ይብሉ? እንታይ እሞ ፈሊጥታው? ቁሩብ ከዳ። እንታይ እሞ ክብል ኣነ? ተዃሪኹም ነርኩም ዲኹም? ኣይተዃረናን። ግን ንሱ ብነብሱ ከቢድዎ ይቐኒ። እንታይ ማለት እዩ ብነብሱ ኢልካ ዘረባ? እንድዒ ይጭነቕ፣ ዝን ይብል፣ የስግል። እሞ እዛ ኣይጠዓየን በልዮ። ናይ ጥዕና ኣይኮነን። ቀሪብኪ እንታይ ኮንካ ኢልኪ ተሓተትክዮ ኸ? ኢለዮ እንድየ፣ ግን ምንጋር ኣብዩኒ። ኣይ ኣነ መስሓቕ ሸራፋት፣ መስሓቕ ዝጠቕሙ ዘይጠቕሙ ክኸውን በልዓሽ። ኣታ ኣባይ፣ ወላ ይገደፍ እንዶ። ኣንተ እንታይ ይገደፍ ኢልካ? ይገደፍ ደኣ ይገደፍ። ኣንቲ ቆልዓ፣ ምስ ኣእምሮ ከለኹ ዶ? ጓልና ክነመርዑ ኢልና ፈተውትናን ቀረብትናን ዓዲምናስ ስራሕ ፍንጥሕ ድዩ እቲ? ላግጺ? እንታይ ደኣ እሞ ክብል እየ? ደሓን፣ ደሓን እሞ። ክበር ሓወይ፣ ትሓዘለይ በጃኻ። ብዘይ መጠን እየ በዲለካ። ንስኺ ደኣ እንታይ ጌርኪ ተሃኒ? ፈጺምኪ ዝገበርክዮ የብልክን። ኣነ እምበር ኣታ ክበር ሓወይ። ኖ፣ ንሳ እያ ክተመዛዝን ዘይከኣለት። ተንኮልን ክፋእን ናይ ሰባት ዘይተረድኣ። ጮማ ኣምሲለን ጓህሪ የኾልስኣ ከም ዘለዋ ክትፈልጥ ዘይከኣለት። እሞ ካልኦት የራስናኣ ኣለዋ ማለት ድዩ? እንታይ የራስናኣ? የንደልህጻ ኣለዋ እምበረይ። እንታይ ክረኽባ ወደይ? ክፍኣት ውሽጠን ከርውያ እምበር እንታይ ደኣ? ክፉእ ሰብ ካብ ዝገብሮ ክፉእ እዩ ዝዓግብ። እሞ ንሳ ካብ ቁሩብ ኣይርዳእን? ትርዳእ ተትኸውን መዓር ገዲፋ ዕረ ኣይምመረጸትን። ኣኽ፣ እዚ ኩሉ ካብ ሰንከይ እዩ። ናይ ብሓቂ ብጣዕሚ ዘሕዝን እዩ። እሞ ኣነ ገለ እንተገበርኩኻ? ንስኺ ደኣ እሞ እንታይ ክትገብሪ? እንድዒ፣ ንጹህ ምዃንካ፣ ኣነ ንስኻን ካብ ዋላ ሓንቲ ከም ዘይብላን ክነግረልካ። ደሓን ሃኒ። ሓንጎላ ጠወይና እንድየን ዘሎ፣ ኣብ ቦትኡ ስጋዕ ዝምለስ ቁሩብ ግዜ ንሃባ። ግዜ ዘይቃልዖ ምስጢርን ዘይፈትሖ ጸገምን የለን። ይቕሬታ፣ ዝደወልኩሉ ዓሚል ክርከብ ኣይከኣለን። ግዜ ምስ ምውሳዱ እምበር መሊሱ እናገደዳ ክኸይድ ይኽእል እዩ። ገዲዱኒ። ካብ ዝለዓለ እሞ እንታይ ክገድድ? ግን ደሓን። እንታይ ደሓን ደኣ እታ ክብሪ? ወይ ኣነ ቅርስስቲ። ኣነ ከምኡ ኣይትበሊ። ይብል እምበር ኣታ ከባሪ። ንዓኻ ኸኣ ብኢድካ ብእግርኻ ለኪመካ ምስኪናይ። እንታይ ዓይነት ዕድል እዩ ዘለኒ ወዲ ኣነ? ሃኒ፣ ከምኡ ኣይትበሊ ፕሊዝ። እንታይ ከ ጌርኪ? ኣነ ደኣ እሞ ሶሪ ሃኒ፣ ክቕበላ ዶ? ተቐበላ። ሃሎ ሳምሩ። ክብሪ፣ ከመይ ውዒልካ? ጽቡቕ ደሓን እየ። ንስኺ ደሓን ዲኺ? እንታይ ክድሕን ኣታ ክብሪ? ከመይ ገይረ ክድሕን? እ? እይ ሳምሩ። ክብሪ፣ እንታይ ኮይኑ እዩ ዝርሕቀኒ ዘሎ? እንታይ እቲ ምኽንያት? ስለምንታይ ብተደጋጋሚ ትብለኒ? እሞ ኸዓ ውራይ ምስ ኣተወ? ደሓን፣ ደሓን፣ ደሓን ሳምሩ፣ ደሓን። ዋእ። ናይ ምንታይ ደሓን? ዓቕለይ እኳ እዩ ጸቢብኒ ዘሎ። ነዞም ወለዲ እንታይ ክምልሰሎም እኳ እዩ ጠፊእኒ ዘሎ። ሳምሩ ሓፍተይ ህድእ እንዶ በሊ። ከመይ ገይረ ክሃድእ ኣታ ክብሪ? ከመይ ገይረ ክሃድእ? ዝህድእ ድዩ እዚ? እሞ ቅድም ንዑ ክንረኽቦ እሞ ድሕሪኡ ገለ ንገብር። ግድን ግን ሎማዓንቲ ክትከውን ኣለዋ። ሎሚ፣ ሎሚ ክብሪ ሓወይ፣ ካብ ሎሚ ክትሓልፍ የብላን። ኣረ፣ ኣረ፣ ንስኺ ጥራሕ ዓቕሊ ተጽብቢ። ከጽብብ እየ እምበር እንታይ ደኣ ክገብር ኣታ ክብሪ? ዓለም ብገፋሕ እኳ እያ ጸቢባትኒ ዘላ። ብዓቕሊ ምጽባብ ዝመጽእ ፍታሕን ጽቡቕ ሓሳብን የለን። ስለዚ ዓቕሊ ምግባር ከድልየኪ እዩ። ርግእ ምባል። ብኸመይ እሞ ኣታ ክብሪ? ብኸመይ? ኩሉ ነገራ ወፍያ ምሳኻ ንኽትነብር ዝመረጸት ጓል ከምዚ ዝግበር ድዩ? እንታይ ምስ ገበርክዎ? እንታይ ከ ምስ በደልክዎ? ንስኺ ከም ዘይትብድልን ዋላ ሓንቲ ኣበር ከም ዘይረኽበልክን ርዱእ እዩ። እንታይ ደኣ እሞ? ስለምንታይ? ደሓን ርግእ በሊ እንድየ ዝብለኪ ዘለኹ ሳምሩ፣ ናባይ እንዶ ግደፍዮ። በቃ፣ ኣነ ሕጂ ንዘይቅበለኒ ኣይድውለሉን እየ። እዛ ጉዳይ ናባኻ ገዲፈያ ኣለኹ። በቃ ቻው። ሕራይ በቃ ቻው። ኢኻ ባር ደሓን ዲኻ? ደሓን እየ ሃኒ፣ ደሓን እየ። ገጽካ ግን ሕማቕ ኣሎ። ናይ ሰብ ነገር ኩሉ ነገር ደሕርቐካ በጃኺ ኢለኪ። ኢሂ። መርሓባ ባባ መሓመድ። እወ ክጭክን። ኣታ ኸባር ሃይ ከመይ ጌርካ ነዚ ዓርክና እዩ ትብሎ? እዚ ብፍጹም ተኣምር ዓርክኹም ክኸውን ኣይክእልን እዩ። ሕሰቦ እሞ፣ ምስኡ ክትነብር ዝበሃጋን ዝበሃገቶን ሰብ ኣቐሚጡስ ምስ ካልእ ራኸብ? ውይ፣ እዚ ሰብ ኣይኮነን። ናይ ብሓቂ እዚ ሰብ ኣይኮነን። እንታይ ግበርልኪ ተሃኒ? ገለ ገለ ጌጋታት ከኣ ሰንበርቲ እዮም። ናይ ብሓቂ ሰንበርቲ። ዘይሓውን ዘይሃስስን ስምብራት ዝገድፉልካ ጌጋታት ኣለዉ። ግን ኣነ እንታይ ይገርመኒ መስለካ? ስለምንታይ እዮም ሰባት ቅድሚ መርዖም ንርክብ ዝህወኹ? ኣታ ሃኒ እዚ ደኣ እሞ። ናይ ብሓቂ እኮ። ስለምንታይ ቅድሚ መርዓ? እንዴ፣ እንታይ እሞ ክብል እየ ተሃኒ? ኣድሒርካ ካብ ዘይምሕሳብ ወይ ድማ ብስምዒት ተደፋፊእካ ብኡ ምኻድ ኾን። ግን እኮ ከባሪ ሓወይ ሰብ ስምዒቱ ዝቆጻጸር ይኸውን ዘለዎ እምበር ስምዒትካ ዝቆጻጸረካ ክትኮን የብልካን። ኣነ እንታይ ይብል መስለካ? ምስቲ ርሒቕካ ዘይምጥማት ዝበልካዮ ዝተኣሳሰር እንድዩ። ብዓቢኡ ግን ዕላማ ዘይምህላው እዩ። ዕላማ ዘለዎ ሰብ በታ ናብታ ዕላምኡ ተብጽሖ መንገዲ ስለ ዝኸይድ ብግዝያዊ ስምዒታትን ብኻልኦት ነገራትን ኣይግዛእን እዩ። ናይ ብሓቂ ከምኡ ስለ ዝኾንኪ እንዲኺ ደኣ ብህያባትን መብጽዓታትን ሰባት ዘይተዳህለልኪ። ናይ ግድን። ናይ ብሓቂ ዓባይ ሰብ ኢኺ ሃኒ። ኣይ ወሪድኒ። ናይ ብሓቂ መወዳድርቲ ዘይብልኪ ዓባይ ሰብ። እምበር ዶ ቁሩብ ትሓስብ እያ። ኣፋ መሊኣሲ ዋላ ይግደፎ ኢላትካ። ኣንቲ ናይ ልባ ዶ ኮይና? እንዲ ዓቕሊ ጽበት እዩ። ከመይ እዚስ ዓቕሉ ጽብብ ትበሎ። ኣነ ነግረካ ኣለኹ። እዚ ነገር እዚ ስቕ ኢልካ ዝረአ ኣይኮነን። ተቐላጢፍካ ገለ ግበር። እዛ ቆልዓ ኣብ ዘይምውዳቓ ከይትወድቀና። ከመይ ዝበልዎ ጋኔን ሰብ ረኸበና ደቀይ። ክጽብቕ እንተትርእያ፣ ዋላ ሕጂ እንተትርእያ፣ ሕጂ ስደዱለይ ምበልካ ነይርካ። ዋ፣ እሞ ባዕላ ስደዱልና ምባል። ኣይንሰድድን፣ ንስኻ ምጻእ ኣብዚ ንብለካ። እዛ ዝብለካ ቆልዓ መልክዕ፣ ልቦና፣ ቁም ነገር ኩሉ መሊእዋ ንዓኻ ትኸውን ኢና መሪጽናልካ ኣለና። እሞ ንኽምርዖ ንመጽእ ማለት እዩ። ክትመጽእ ጥራሕ ኣይኮንካን፣ ንኽትመጽእ ክትህወኽ ኢኻ ዝወደይ። ዋ፣ ከመይ ኢለ? ኣነ መሓመድ ኣነ ተኹርዕ እያ መሪጸልካ ዘለኹ። ዳሕራይ ከኣኒ ጓል ዓርከይ እያ። ባዕለና ዘዕበናያ ከመይ ደምሰለት ሕጻባ ዝስተ ህጻን ቆልዓ እያ ዝወደይ። ደሓን በል፣ ደሓን ባባ መሓመድ። ክድውል እየ። መዓስ ከም ትመጽእ ዲኻ ክትድውል? እዋ፣ ኖ፣ ኖ፣ ብሓፈሽኡ እምበር ክንሓስበሉ እባ ኸኣ። ያዕቆብ ወደይ፣ እዚ ምሕሳብ ዘድልዮ ኣይኮነን። ከይሓሰብካ ዝኾን ነገር ኣሎ ድዩ? ኣብሽርካ፣ ነቦኣ እውን ነጊረዮ ኣለኹ። እዋ፣ ኣይትተሃወኹ እባ። ያዕቆብ ወደይ፣ እንተ ዘይተሃዊኽና ካልኦት ቦክ ክብልዋ ስለ ዝኽእሉ ዓውዲ ንጸቅጠላ ኣለና እዚኣ ቆልዓ። ደሓን ባባ መሓመድ፣ ደሓን። ዝኸውን እንተኾይኑ ባዕለይ ክነግረካ እየ። ከምኡ ሓይሽ? እወ፣ ከምኡ ሓይሽ። በል ከይትድንጉ ቀልጢፍካ ንገረኒ። ሕራይ እሞ፣ ስራሕ እንዳኸድኩ እየ እሞ ቻው። ቻው፣ ቻው ወልየ፣ ቻው፣ መርሓባ። ስኢነዮ እኮ ኮይነ ኣታ ክብሪ። ብድሕሪኡ ብዙሕ ግዜ ደዊለሉ ኸኣ ክረኽቦ ኣይከኣልኩን። ገይሸ እየ ዘለኹ፣ ምስ ተመለስኩ ክድውለልኪ ኢሉኒ ደወለለይን። ብድሕሪኡ ዋላ እንተደወልኩሉ ሞባይሉ ኣብያትኒ። ገርመካ እዩ። ቀጻሊ ይድውለለይ ከም ዘይነበረ ሰልም ኢሉ በቃ። እሞ ብቐዳማይ ምሳይ ስለ ዝረኣየኪ እዩ ሓሳቡ ቀይሩ ዘሎ ማለት እዩ? ኣይመስለንን። እንታይ ደኣ? ከሻቕለኪ ደልዩ? ዋ፣ ስራሕ ስኢነ። ወሸለ ጠፊኡለይ፣ ምሽቓል ግዳ ተኾይነ ኣይተሻቐልኩን። ዋ፣ እሞ እንታይ ደኣ ክንብል ንሕና? ኣነ እኮ ናይተን ዝሃበኒ ንብረት ክድርብየሉ ኢለ እምበር ብኻልእ ኣይኮንኩን። ጥራሕ ናፍቕኪ ኢኺ ትመስሊ። ትላገጽ ኣለኻ? ኣንታ ኣብቲ ፈለማ እዩ ዘንጊዕና እምበር፣ ኣነስ ደስ ኣይበለንን። ዋላ፣ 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 ኩሉ መጋብሩን ክፍኣቱን እናጎልሐ እዩ መጺኡ። ጽቡቕ ዘየፍትወሉ ርጉም። ጥዑይ ሰብ ተዝኸውን ደኣ፣ ሃገርገር ዝብል ገዛ እኒሀልካ እናበልናዮ ዶ ደኣ ምሓንገደ? ግን እዝን ወዲ ከምዝን ተንኮል ስለ ዝሓሰበ እዩ። ኣንቲ እንታይ ከም ዝኾነ፣ እንታይ ከም ዘጋጠሞ ነው ሕጅስ መዓስ ፈሊጥና? ክፍኣት እዩ እዚ፣ ክፍኣት፣ ክፍኣት። እምቧ፣ ንዓናን ጓልናን ከሕርር እምበር። ኣብ ምንታይ ውዒልና? ኣጆኻ ክንዲ ዝበልና? እዋ፣ እቲ ጽቡቕ ዝገበርካሉ እንድዩ እሞ ዝኸፍኣካ። ነዛ ቅጭን ጓልና እናሃብናዮ ዶ ደኣ ከምዚ ምገበረ መስለካ? ጥቁዕ፣ ጥቁዕ ወጥቁዕ። ሱቕ በል! ሱቕ በል ሓራይ። ንስኻ ልሳንካን ተግባርካን ዘይራኸቡ ርኹስ ፍጥረት ኢኻ። ኣቲ ሳምሪ። ሱቕ በል እኮ ኢለካ። ኣታ ጥፉእ ሕልና፣ ምዉት መንፈስ፣ ርሓቐለይ ጥራሕ ሕጂ። ኣቲ ሳምሪ፣ በጃኺ። ሳምሪ፣ ኣነ ካባኺ ርሒቐ ክነብር ኣይክእልን እየ። ፈጺሙ ኣይከውንን እዩ። በይናትኪ ኣቲ ሳምሪ። ዋታ ልምጭምጭ ኣይትበለለይ። ኣነ ሓንቲ ልቢ ፍቕሪ ከም ዘላ እየ ዝፈልጥ። ልበይ ናትኪ እያ ትብለኒ? ልቢ መን ሒዝካ ኣቕሪብካ ነዛ ምስኪን ፍጥረት? ክንደይ ልብታት ዘለካ? ክንደይ ልብታት ሓሶትን ክፍኣትን ዲኻ ትውንን? ንዓኻ ይመልሰለይ። እመንኒ ሳምሪ ሓፍተይ፣ እመንኒ፣ እመንኒ፣ እመንኒ። እታ ቁሩብ ሕፈር፣ ቁሩብ ሕፈር። ንስኻ እኮ እምነትካ ዝሸጥካን ዘጥፋእካን ርኹስ። ዋላ ሓንቲ ዝእምን ተግባር ዘይብልካስ ከመይ ጌርካ እመኒ ትብለኒ? እምነት እኮ ብቓል ዘይኮነ ብግብሪ እዩ ዝረጋገጽ። ቁሩብ ምሕናኽ የብልካ? ስማዕ፣ ድሕሪ እዛ ሕጂ ገጽካን ልምጽማጽካን ክርኢ። ኖ፣ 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 ሳምሩ፣ ኖ፣ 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 በጃኺ። ሳምሪ። ሳምሪ ኣይትበለኒ። ሳምሪ ኣይኮንኩን ፈንወኒ። ምስ ዝነፍስ ንፋስ ናብዝን ናብትን ዘለ፣ ትስዕሮ እያ ዓለም ዕርፉ ንዘስፈለ። ኣብቲ ቃድራ ግራት ናይ ህይወቱ ሽዕበት፣ ዕርፊ ጽኒዑ ግጥም ዝፍንጥስ ንስበት። ንሱ እኳ እዩ ዕጉብ ብጸጋ ሓርኮትኮት ዘመስግን ንጻማ ትሕዝቶ ባርኾት። ከምቲ እቶን ምንባር ዘይፈሊ መሽረፈት፣ መዘዝዩ ስንፍና ኣይቅርዑን እዩ ህይወት። ድሮ ጸሓይ ሞይታ ወርሒ ተጸደፈት፣ ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። ዕርፊኡ ምስጢር ጽዋእ ጸብሪ፣ ጸቓጥ ዕርፊ ንቕሓት ሕልፊ። ዕርፊኡ ቀስቲ ጉዕዞ ጻዕሪ፣ ዕርፍኻ ጽንዕ ዕርፊ ሕድሪ፣ ዕርፊኡ መፍትሕ ግድል ገድሊ፣ ሰብ ምዃን ብሓሳብ ግብሪ፣ ግብሪ።